ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። ነቢይና ሙሓመድ ዓለይሂ ሰላቱ ወሰላም ብዛዕባ ሓደ ሰብ ኣብ ዲኑ ፈቂህ ክኸውን እንታይ ዓይነት ደረጃ ከም ዘለዎ ክገልጹ ከለዉ ኢሎም፣ من يرد الله به خيرا يفقهه في الدين። ኣላህ ስብሓነሁ ወተዓላ ንሓደ ባሪኡ እንተ ደኣ ኼር ደልዩሉ ኣብ ዲኑ ፈቂህ ይገብሮ። ካብኡ ብምብጋስ ድማ ኣብ ዲንና ዘለና ኣፍልጦ ኣብ ናይ ፍቅሂ ዝዓበየ ክኸውን ተባሂሉ ንነዊሕ ግዜ እንዛረበሉ ዘለና ካብቲ ኣብዋብ ናይ ፍቅሂ ሓደ በጺሕናዮ ዘለና ናይ ስያም እዩ። ስያም ሓደ ሩኩን ምን ኣርካን ልእስላም እዩ። ካብቲ ቀንዲ ዓንድታት ናይ እስልምና እዩ። ስያም ጾም ማለት እዩ። ንዓና ይኹን ነቶም ቅድሜና ዝነበሩ ህዝብታት እውን ረቢ ስብሓንሁ ወተዓላ ፈርዲ ገይርዎ ዝነበረ እዩ። ናብ ረቢ ስብሓንሁ ወተዓላ ዘቀራርብ ኢብትላእ፣ እምቲሓን፣ እኽትባር እዩ፣ ፈተነ እዩ። ረብል ዓለሚን ትእዛዛት ይእዝዝ፣ እቲ ዝፈጸመ ድማኒ ረብል ዓለሚን ጀዛእ ናቱ ዓጻጺፉ ይህቦ። እቲ ትእዛዝ ናይ ረቢ ዘየኽብር ድማኒ መቕጻዕቲ ኣለዎ። ወሊዛሊክ እዚ ስያም እዚ ካብቲ ዓበይቲ ዒባዳታት ናብ ረቢ ዘቀራርብ እዩ። ናይ ኣንብያ ናይ ሳሊሒን ምልክት እውን ሊላህ ኢሎም ካብቲ ረቢ ስብሓንሁ ወተዓላ ፍቑድ ዝገበሮ ንውሱን ሰዓታት ተቖጢብካ ምውዓል፣ እዚ እዩ እቲ ስያም ማለት እዩ። እምበኣር ስያም ጾም ክጽወም ኣለዎ ግዴታ እዩ ኢልና፣ እንተኾነ ግን ረቡና ዓዘ ወጀል ወሁወ ኣርሓሙ ራሒሚን ሓደ ነገር ግበርዎ ኢሉ እንተ ደኣ ኣዚዙና፣ ክእለት እንተ ደኣ ዘይብልካ ኮይኑ፣ ዓቕሚ ተሲኢንካ ድማኒ ረበል ዓለሚን ኣፍኪሱልና እዩ። لا يكلف الله نفسا إلا وسعها። ረበል ዓለሚን ንሓንቲ ነፍሲ ዘይትኽእሎ፣ ካብ ዓቕማ ንላዕሊ ኣየሸግራን እዩ። እሞ ካብቶም ኣህልል ኣዕዛር ዝበሃሉ ኣብ ረመዳን ኣትዩ ሰብ ይጸውም ኣሎ፣ ግን እንተኾነ እዚኣቶም ሕማም ዘለዎም ወይ ዕብየት ዘለዎ ወይ እውን ኣብ መገሻ ዘሎ ከፍጥሩ ይኽእሉ እዮም። እቲ ሕማሙ ተስፋ ዘለዎ እንተ ደኣ ኮይኑ ኣብ ረመዳን ኣፍጢሩ ድሕሪ ረመዳን ጥዕና ምስ ረኸበ ቀዳእ ይጸውም ማለት እዩ። እቲ ኣብ እርጋን ዝኣተወ ግን ካብ ምብላዕ ዕረፍቲ ዘይብሉ ነፍሱ እውን ክቋጻጸር ደይክእል ዝደኸመ እንተኾይኑ ግን እዚ ወላ ሓንቲ የብሉን። እንታይ ደኣኒ እንተ ደኣ ረኺቡ ኢጥዓም ናይ ኩለን መዓልቲ ናይተን ደፍጠረን ይገብር ማለት እዩ። ከምኡ እውን ካብቶም ክጾሙ ዘይክእሉ ከፍጥሩ ዝፍቀዶም እውን ሙሳፍር እዩ። ገያሻይ እንተ ደኣ ኮይኑ ድማኒ ረቡና ዓዘ ወጀል فمن كان منكم مريضا أو على سفر فعدة من أيام أخر ኢሉ። ኣብ መገሻ ዘሎ፣ ኣብ ሕማም ዘሎ ሰብ ድሕሪ ምስ ሓወየ ወይ ድማኒ ገያሻይ ካብ መገሽኡ ምስ ተመለሰ ንኽጸውም فعدة من أيام أخر ካሊእ መዓልቲ ቅደይዎ ተባሂሉ ማለት እዩ። ከምኡ እውን ኣነቢ ዓለይሂ ሰላቱ ወሰላም لمن سأله عن الصيام في السفر፣ ስያም ጾም ኣብ መገሻ ብዛዕባኡ ምስ ሓተቶም ንረሱል ዓለይሂ ሰላቱ ወሰላም إن شئت فصم وإن شئت فأفطر ኢሎሞ ኣብ ሓዲስ ሰሒሕ፣ ሰሒሕ ኣልቡኻሪ ዝርከብ ማለት እዩ። እንተ ደኣ ደሊኻ ጹም፣ እንተ ደኣ ደሊኻ ኣፍጥር። ብማዕና ክእለት ተረኺብካ ክጸውም እየ ተኢልካ ጹም ኢኻ። ከፍጥር እየ ተኢልካ እውን ከተፍጥር ትኽእል ኢኻ። እንተኾነ ግን ካሊእ መዓልቲ ነተን ደፍጠርካየን መዓልታት ክትትክአን ኢኻ ማለት እዩ። ويباح الفطر في السفر الطويل الذي يباح فيه قصر الصلاة። ከምቲ ተን ሰለዋት ቀስር ክትገብር ዝፍቀደካ፣ በዓልቲ ኣርባዕተ ረክዓ ዝነበረት ክልተ ረክዓ ጌርካ ክትሰግዶ ዝፍቀደካ፣ ከምኡ ድማኒ ኣብ ጾም ከተፍጥር ብድሕሪኡ ካሊእ መዓልቲ ክትትክአን ይፍቀደካ እዩ ማለት እዩ። ክንደይ እቲ ዓቐኑ ወይ ድማኒ እቲ ጉዕዞ ገያሻይ ዝበሃል እንተ ደኣ ተባሂሉ፣ يوم وليلة ይብሉ፣ ወይ ድማኒ 85 ኪሎ ዝኣክል እንተ ደኣ ተጓዒዙ ከፍጥር ይኽእል እዩ። እንተኾነ፣ ብዚ ሕጂ ግዜ ዘለናዮ፣ ወላ መገሻ ከቢድ ተዘይኮነ፣ ብኣየር ይኹን ብኻሊእ መጓዓዝያታት ወላ እንተ ደኣ ተጓዒዝካ፣ እንተ ደኣ መገሻ ኮይኑ ከፍጥር እየ ተልካ፣ ከተፍጥር ይፍቀደካ እዩ ማለት እዩ። والسفر المبيح للفطر في رمضان هو السفر المباح፣ ማለት ንቤተሰብ ክትርኢ ኢልካ ይኹን፣ ንንግዲ ይኹን፣ ንሕክምና ይኹን፣ ንብዙሕ ጉዳያት ክትገይሽ ትኽእል ኢኻ እሞ፣ ንኸምዚ ዓይነት እዚ ፍቑድ ዝኾነ እንተ ደኣ ጌሽካ ከተፍጥር ትኽእል ኢኻ። وإن صام المسافر صح صومه وأجزأه። እንተ ደኣ ኣፍጢሩ እውን ሓደ ጸዋማይ፣ ሓደ ገያሻይ እንተ ደኣ ክጸውም እየ እንተ ደኣ ኢሉኸ፣ ክጸውም እየ ተኢሉ እውን ክጸውም ይኽእል እዩ፣ ስያም ናቱ እውን ሰሒሕ እዩ። ولذلك ሓዲስ ኣነስ ኣሎ፣ كنا نسافر مع النبي صلى الله عليه وسلم ይብል፣ ምስ ረሱል ዓለይሂ ሰላቱ ወሰላም ንገይሽ ኔርና፣ فلم يعب الصائم على المفطر። እቲ ድጾመ ነቶም ዘፍጠሩ ንምንታይ ደኣ ደይጾምኩም ኢሉ ድኾነ ነገር ኣይወቅስን እዩ ነይሩ፣ ድወቅስ ኣይነበረናን። ትጸይሙ ደሉ ነቲ ደይጾመ። ولا المفطر على الصائم፣ እቶም ደፍጠሩ እውን ነቶም ድጾሙ ደይተፍጥሩ ኣይብሉን እዮም ነይሮም፣ ኣይወቃቀሱን እዮም ነይሮም። ከከምቲ ዝጥዕሞም ይገብሩ ነይሮም ዝብል ሓዲስ ሰሒሕ እውን ኣለና ማለት እዩ። ሓዲስ ኣነስ ረዲየላሁ ዓንሁ። ولكن بشرط ألا يشق عليه الصوم في السفر። ላኪን ዝኸብደካ እንተ ደኣ ኮይኑ፣ ወላ ብሕማም ይኹን፣ ወላ ብመገሻ ይኹን፣ እንዳተጸገምካ ክትጸውም ግን እዚ ጽሉእ እዩ። فإن شق عليه أو أضر به፣ ወይ እውን ጉድኣት ደምጽኣልካ እንተ ደኣ ኮይኑ፣ في حقه أفضل أخذا بالرخصة፣ ከተፍጥር እዩ እቲ ዝበለጸ ማለት እዩ። لأن النبي صلى الله عليه وسلم رأى في السفر رجلا صائما። ኣብ መገሻ ከለዉ ነቢ ዓለይሂ ሰላቱ ወሰላም ሓደ ድጾመ ሪኦም፣ قد ظلل عليه من شدة الحر፣ ሰባት ጽላል ገይሮምሉ፣ ተሸጊሩ ነይሩ። ሪኦሞ ነቢ ዓለይሂ ሰላቱ ወሰላም፣ وتجمع الناس حوله፣ ብጥቕኡ እውን ተኣኪቦም ነይሮም። ኣንታ ስያም እኮ እዩ ኮይኑ ጽላል ግበሩሉ ገለ እንዳበሉ። ዳሕራይ ነቢ ዓለይሂ ሰላቱ ወሰላም እንታይ ኢሎም? ليس من البر الصيام في السفر። ካብቲ ጽቡቕ ግብርታት ማለት እኮ ኣይኮነን ኣብ መገሻ ከለኻ ክትጸውም። እንተ ደኣ ከተፍጥር፣ እንተ ደኣ ንኽትጸውም እውን ዝኸብደካ እንተ ደኣ ኮይኑስ ከተፍጥር ትኽእል ኢኻ። ኣነ ግድን ክጸውም እየ ምባል ስኒ ካብቲ ከም ጽቡቕ ነገር ጌርካ ክትርእዮ የብልካን። እንታይ ደኣኒ ደሸግረካ ተኾይኑ ከተፍጥር እዩ ዘለካ። إذن እዚኣቶም ከፍጥሩን ካሊእ ግዜ ድማ ክትክእዎ ኣለዎም ማለት እዩ። ከምኡ እውን ኣብ ሓይዲ ወኒፋስ ደላ ጓል ኣንስተይቲ፣ ኣብ ጽግያት ደላ እውን፣ ከምኡ እውን ኣብ ናይ ሕርሲ ደላ እውን ከተፍጥር ትኽእል እያ። ከምኡ እውን الحمل أو والرضاع፣ እንተ ደኣ ዝጠነሰትን ከምኡ እውን ተጥቡ እንተ ደኣ ኮይና እውን ከተፍጥር ይፍቀዳ እዩ። المرأة إذا كانت حاملا أو مرضعا وخافت على نفسها أو ولدها፣ ንውላዳ ጸባስ ኣይረክብን እዩ እንተ ደኣ ጸይመ እንተ ደኣ ኢላ፣ ወይ እውን ኣነ እውን ክደክም እየ እንተ ደኣ ኢላ፣ ከፍጥሩ ይፍቀዶም እዩ። لما رواه أنس قال رسول الله صلى الله عليه وسلم፣ النبي عليه الصلاة والسلام እንታይ ኢሎም? إن الله وضع عن المسافر شطر الصلاة والصوم። ንገያሻይ ረቢ ስብሓነሁ ወተዓላ ፍርቂ ሰላት ኣፍቂዱሉ፣ እተን ኣርባዕተ ረክዓ ዝነበራ ክልተ ረክዓ ክሰግድ፣ ከምኡ እውን ጾም ድማ ንኸፍጥር። وعن الحبلى والمرضع الصوم፣ ኣብ ጥንሲ ዘላን ከምኡ ድማ ተጥቡ እውን ድማ ነዚኣተን እውን ረበል ዓለሚን ፍቓድ ሂብዎም እዩ ንኸፍጥሩ ማለት እዩ። وتقضي الحامل፣ እታ ኣብ ጥንሲ ዝነበረት እውን፣ والمرضع ወይ እውን ተጥቡ ዝነበረት እውን ኣብ ካሊእ ግዜ ክቐድኦ ይኽእላ እየን፣ مكان الأيام التي أفطرتها። وذلك إن خافتا على نفسيهما፣ እንተ ደኣ ንነፍሰን ፈሪሐን ኮይነን፣ ወይ እውን ንውላዳ ኢላ እንተ ደኣ ፈሪሓ ኮይና፣ ምስኡ ምስቲ ቀዳእ እውን ከፋራ ኣለዎ ዝብሉ ኣብ ዑለማ እውን ኣለዉ ማለት እዮም። ኣልምሂም፣ እቶም ከፍጥሩ ዝፍቀዶም ኣርባዕተ ቆጺርና ማለት እዩ። ገያሻይ፣ ኣብ ሕማም ዘሎ፣ ከምኡ ድማ ኣብ ጽግያት ደላ፣ ኣብ ሕርሲ ዘላ፣ ከምኡ እውን ኣብ ጥንስን ከምኡ ተጥቡ እንተ ደኣ ኮይኖም እዚኣቶም ከፍጥሩ ከም ዝፍቀዶም ርኢና ማለት እዩ። እዘን እዚኦም እዮም እቶም ከፍጥሩ ዝፍቀደሎም ማለት እዩ። ሙፈጢራት ሳኢም፣ ጸይሙ እንከሎ ስያምካ በጢሉ እዩ፣ ኻላስ ስያምካ ተባላሽዩ እዩ ዝበሃል። ሙፍሲድ፣ ነቲ ስያም ዘባላሹ ኸ እንታይ እዩ እንተ ደኣ ተባሂሉ ኣሎ፣ ካብተን ተጠቒሰን ዘለዋ ኣብ ሸርዒ ካብኣተን ሓንቲ እንተ ደኣ ፈጺሙ ስያሙ ተባላሽሎ ማለት እዩ። ወሁወ ልኣክሉ ወሽርቡ ዓምደን፣ እናፈለጥካ ረመዳን እንከሎ እንተ ደኣ በሊዑ ሰትዩ ወይ ጠምየ ኢሉ ወይ ገለ እታ ስያሙ ተባላሽያ ማለት እዩ። ሊኣኑ ረቡና ዓዘ ወጀል ወኩሉ ወሽረቡ ሓታ የተበየነ ልኸይጡ ልኣብየዱ ምን ልኸይጢ ልኣስወዲ ምን ልፈጅር ثم ኣቲሙ ኣስያመ ኢለ ለይል ኢሉ። ያዕኒ ክሳብ ካብ ምን ጥሉዕ ኣልፈጅር ኢላ ቁሩበ ሸምስ፣ ስጋብ ፀሓይ ትዓርብ ካብ ምብላዕን ምስታይን ብንያ ገይሩ ክቁጠብ እዩ ደለዎ ማለት እዩ። ፈቀድ በየነት ልኣያ ኣነሁ ላ ዩባሑ ልሳኢሚ ልኣክሉ ወሽርቡ፣ ጸዋማይ ተኮይኑ ክበልዕ ክሰቲ ኣይፍቀዶን እዩ። ባዕደ ጥሉዕ ልፈጅር፣ ፈጅር እንተ ደኣ ኣዚኑ ካብ ምብላዕ ካብ ምስታይ ከቋርጽ ኣለዎ። ሓታ ቁሩበ ሸምስ፣ ክሳብ ፀሓይ ትዓርብ። ኣማ መን ኣከለ ኣው ሸሪበ ናስየን ፈስያሙሁ ሰሒሕ። ብምርሳዕ ግን ወዲ ሰብ ኣሕያነን ጨሪሱ ክርስዖ ይኽእል እዩ ጸይሙ ከም ደሎ። ማይ ሪኡ ማይ ክሰቲ ወይ ዝብላዕ ሪኡ ንበልዕ እሞ ዳሕራይ ጸይሙ ከም ዝነበረ እንተ ደኣ ዘኪርዎ እቲ ስያም ናቱ ሰሒሕ እዩ። ቅኑዕ እዩ ስያም ናቱ። ብምርሳዕ እዩ። ናይ ብምርሳዕ ድማ ረበል ዓለሚን ኣይሕዘልካን እዩ። ولذلك النبي عليه الصلاة والسلام من نسي وهو صائم فأكل أو شرب فليتم صومه فإنما أطعمه الله وسقاه። ድበልዐ ድሰተየ ሰብ ረሲዑ ስያሙ ይቐጽል። እዚ ረበል ዓለሚን ኣብሊዕዎን ኣስትሂዎን እዩ። ወላ ሓንቲ ኣብ ቅድሚ ረቢ ዝሕተተሉ ኣይኮነን። ኣብታ ድዘከራ ግን ከቋርጽ እዩ ዘለዎ ማለት እዩ። ጠይብ፣ ካብቲ ንስያም ዘበላሹ ኩሉ ነገር በፍንጫኻ ማይ እውን ውዱእ ክትገብር ከለኻ እውን ክትጥንቀቕ ኣለካ። እንተ ደኣ በፍንጫኻ ዝኾነ ነገር ስሒብካ ናብ ውሽጢ ኣእቲኻዮ እውን ናብ ውሽጢ ከብድኻ፣ እዚ እውን የፍጥር እዩ ማለት እዩ። ፊ ሕክሚ ልኣክሊ ወሽሩብ እዩ ዝበሃል። ወይ እውን ከልኢበር ኣልሙቀዝያ፣ ኢንፊዥን፣ ከም መግቢ ኮይኑ ዘገልግል እውን ብሱርካ ኣትዩ እንተ ደኣ ተጠቂምካ እውን እዚ እውን ስያምካ የበላሽው እዩ ማለት እዩ። ካሊእ ኣልጅማዕ፣ ጾታዊ ርክብ ድማኒ ንስያም የበላሽው እዩ። የብጥሉ ስያሙ ብልጅማዕ። ኣብ ቀትሪ ናይ ነሃር ረመዳን ኣብ ጾታዊ ርክብ እንተ ደኣ ወዲቑ እዚ ስያሙ ተባላሽዩ ኣሎ ማለት እዩ። ወሊዛሊክ ሓዲስ ኣሎ፣ ሓዲስ ኣቢ ሁረይራ፣ ኣነቢ ዓለይሂ ሰላቱ ወሰላም በይነማ ናሕኑ ጁሉሱን ዕንደ ነቢ ሰለላሁ ዐለይሂ ወሰለም፣ ኣቡ ሁረይራ እንታይ ይብል? ምስ ረሱል ሓደ እዋን ኮፍ ኢልና እንከለና፣ ኢዝ ጃአሁ ረጁል፣ ሓደ ሰብኣይ መጺኡ፣ ፈቃለ ያ ረሱለላህ ኢልዎም፣ ሃለክት ኢልዎም፣ ጠፋእኩ፣ ኣብ ጥፍኣት ወዲቐ ኢልዎም። ፈቃለ ማለክ፣ እንታይ ኮይንካ ምስ በልዎ፣ ቃለ ወቃዕቱ ዓላ ኢምረኣቲ፣ ምስ ሰበይተይ ተራኺበ ኢልዎም፣ ወኣና ሳኢም፣ ጸይመ እንከለኹ። ፈቃለ ረሱሉላሂ ሰለላሁ ዐለይሂ ወሰለም ሀል ተጅዱ ረቀበተን ቱዕቲቁሃ፣ በል ባርያ ኣለካ ድዩ? ሓደ ባርያ ነጻ ክትብል ትኽእል ዲኻ ኢሎሞ። ሊኣኑ ከቢድ ዘንቢ እዩ ገይሩ ደሎ ማለት እዩ። ቃለ ላ፣ ቃለ ሀል ተስተጢዑ ኣን ተሱመ ሻህረይኒ ሙተታቢዐይን፣ ክልተ ወርሒ ናይዚ ሓንቲ መዓልቲ እዛ ጉዳይ ዝፈጸምካያ ክልተ ወርሒ ከታቲልካ ክትጸውም እዩ ዘለካ። ክትጸውም ከ ትኽእል ዲኻ ክልተ ወርሒ ኢሎሞ። ቃለ ላ፣ ወላሂ ኣይክእልን እየ ኢልዎም። ቃለ ሀል ተጅዱ ኢጥዓመ 60 ምስኪነን፣ በል ን60 መሳኪን ከ ከተብልዕ ዶ ትኽእል ኢሎሞ። ቃለ ላ፣ ኣይክእልን እየ ኢልዎም። ፈመከሰ ነቢዩ ሰለላሁ ዐለይሂ ወሰለም፣ ኮፍ ኢሎም ሓንሳብ ኣይጸንሑን። ፈበይነማ ናሕኑ ዓላ ዛሊክ፣ ከምዚ እንዳተባሃለ ከሎ፣ ኡትየ ነቢየ ሰለላሁ ዐለይሂ ወሰለም ቢዓረቂን ፊሂ ተምር፣ ኣልዓረቅ ኣልሚክተል፣ ሓደ ከምዚ ክንዲ ስጉርፎ ወይ ድማ ሳንኬሎ ዝኣክል ተምሪ መጺኡ ናብ ረሱል ዓለይሂ ሰላቱ ወሰላም። ሕጂ መጺኦም እዚ ተምሪ እዚ ክውዛዕ ኢሎም መስ ኣምጽኡ፣ ኣበይ ኣሎ እቲ ዝሓትት ዝነበረ ኢሎሞ ነቢ ዓለይሂ ሰላቱ ወሰላም። ፈቃለ ኣና፣ ኢሎሞ ነቢ ኣነ እየ ምስ በለ በል خذ فتصدق به፣ እዚ ከፋራ ክኾነካ ሰደቃ ተሰደቕ ኢኻ ኢሎሞ። فقال الرجل أعلى أفقر مني يا رسول الله፣ ካባይ ንላዕሊ ፈቂር ኣሎ ድዩ? ስኡን ኣሎ ድዩ? ንስኡናት ሃብ ኢኻ ትብሉኒ ኣለኹም፣ ካባይ ንላዕሊ መን ኣሎ ስኡን? ኢልዎም። فوالله ما بين لابتيها يريد الحرتين፣ ወላሂ ካብዚ ጫፍ ስጋብ እቲ ጫፍ ዘሎ እንተ ደኣ ተትርእዩ ስኒ ገዛውቲ ኩሉ أهل بيت أفقر من أهل بيتي፣ ያዕኒ እቶም ያዕኒ ድሰኣኑ ድተሸገሩ ካብ ጫፍ ናብ ጫፍ ደሎ ቦታ ተዝረኣይ ነይሩ፣ እቶም ድሰኣኑ ድተሸገሩ ቤተሰብ ናተይ እዮም ኢልዎም። فضحك النبي صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ፍሽኽ ኢሎም። ሕጂ ጠፋእኩ፣ ጠፋእኩ ክብል ጸኒሑ፣ ሕጂ ድማ እንታይ ይብል ኣሎ? ፍሽኽ ኢሎም ነቢ ዓለይሂ ሰላቱ ወሰላም፣ حتى بدت أنيابه፣ ነቢ ዓለይሂ ሰላቱ ወሰላም ፍሽኽ ክብሉ ከለዉ ክሳብ ዓቃብ ዓቃቢቶም ይረኣይ ነይሩ። ጥራሕ ፍሽኽ እዩ ነይሩ ሰሓቕ ናይ ረሱል ዓለይሂ ሰላቱ ወሰላም። ثم قال፣ ብድሕሪ ኢሎሞ፣ أطعمه أهلك፣ ንቤተሰብካ ኣብልዓዮም ወይ ድማ ያዕኒ ሃቦም ኢኻ ኢሎሞ። ኢዘን እዚ እንተ ደኣ ኣብ ረመዳን ከምዚ ዓይነት እዚ እንተ ደኣ ወዲቑ፣ እቲ ክኸውን ደለዎ እንታይ እዩ? ክጥንቀቕ ኣለዎ ሰብ። ላኪን ዘንቡ ዓብዪ ስለ ዝኾነ ወይ ባርያ ነጻ ክትብል ኢኻ፣ ወይ እውን ክልተ ወርሒ ናይዚ ሓንቲ መዓልቲ ክልተ ወርሒ ኣከታቲልካ ኢኻ ትጸውም። ኣከታቲልካ ትጸውም። ጓል ኣንስተይቲ ተኾይና እውን ኣከታቲላ ክትጸውም ከላ ኣብ መንጎ ዑዝሪ ሸርዒ ተመጺዋ ጥራሕ ኣፍጢራ፣ ብድሕሪኡ ድማ እንትቕጽል። ወይ እውን እቲ ክልተ ወርሒ ዝጸውም ዘሎ ኣጋጣሚ ኮይኑ ዒድ እንተ ደኣ ኣርኪብዎ፣ እታ ሓንቲ መዓልቲ ዒድ ጥራሕ ኣፍጢሩ ብድሕሪኣ እውን ክቕጽል ኣለዎ። ኣብ መንጎ ሓንቲ መዓልቲ ብዝኾነ ምኽንያት፣ ብዘይ ምኽንያት ወይ ብገለ እንተ ደኣ ኣፍጢሩ ግን ከም ብሓድሽ ድማ 60 መዓልቲ ክጸውም እዩ ማለት እዩ። ኢዘን እዚ ካብቲ ሙፈጢራት ንስያም ደባላሽው እዩ። ካሊእ التقيؤ عمدا፣ እናፈለጥካ ብድልየትካ ኣብ ከብድኻ ደሎ ከተውጽኦ ማለት እዩ። ولذلك ነቢ ዓለይሂ ሰላቱ ወሰላም እንታይ ኢሎም? من ذرعه القيء فليس عليه قضاء። ብደይ ድልየቱ ካብ ከብዱ ድወጾ እንተ ደኣ ኮይኑ ቀዳእ የብሉን ኢሎም። ومن استقاء عمدا فليقض፣ እንዳፈለጠ ግን ባዕሉ ድሰደዶ ግን ቀዳእ ኣለዎ ኢሎም ነቢ ዓለይሂ ሰላቱ ወሰላም። ካሊእ ካብቲ ንስያም ዘበላሽዉ الحجامة እዩ። ሒጃማ ማሕጎማ ማለት እዩ። وهي إخراج الدم من الجلد دون العروق፣ ካብ ቆርበትካ ድወጽእ ማለት እዩ። ካብቲ ቀንዲ ሱር ደይኮነ፣ እቶም ሒጃማ ዝገብሩ ብዝያዳ ፈልጥዎ ማለት እዮም። ሒጃማ እንተ ደኣ ገይሩ ሓደ ሰብ ስያሙ ይባላሸው እዩ። فمتى احتجم الصائم فقد أفسد صومه፣ ስያሙ ተበላሽዩ ኣሎ ማለት እዩ። ምኽንያቱ ሓዲስ ኣሎ፣ ነቢ ዓለይሂ ሰላቱ ወሰላም أفطر الحاجم والمحجوم፣ ዝሓጉም ዘሎን ዝሕጎም ዘሎን ኣፍጢሩ ዝበልዎ ኣሎ። ጠብዓን ብዙሕ ኣሓዲስ እዩ ዘሎ፣ ነቲ ኩነታት፣ ነቲ ኣሓዲስ እውን ዑለማ ጀምዕ ክገብሩ ከለዉ እቲ ራጅሕ፣ ማለት ስያምካ የበላሹ ይብሉ። ገሊኦም ድማ ነቢ ዓለይሂ ሰላቱ ወሰላም ሙሕሪም ሳኢም ከለዉ ሒጃማ ገይሮም እንዲዮም ዝብል እውን ኣሓዲስ ኣሎ። ላኪን እቲ ዝበለጸ ኺላፍ ናይ ዑለማ ስለ ዘለዎ፣ ማሕጎማ ዝደሊ እውን እንተኾይኑ ብድሕሪ መቕሪብ ተገይርዎ እቲ ዝበለጸ ማለት እዩ። ካሊእ ካብቲ ንስያም ዘበላሹ خروج دم الحيض والنفاس፣ እንተ ደኣ ጸይማ ከላ ጓል ኣንስተይቲ ኣብ ቀትሪ እንተ ደኣ ሓይድ ጽግያት መጺዋ ወይ እውን ኣብ ሕርሲ ጸይማ ነይራ ሓሪሳ፣ ደም ድማ እንተ ደኣ ናይ ሕርሲ እንተ ደኣ ሪኣ፣ እዚኣተን ክልቲኤን ድማ ከፍጥራ ኣለወን፣ ካሊእ መዓልቲ ድማ ይትካእ ማለት እዩ። السادس فمن نوى الفطر قبل وقت الإفطار፣ ሓታ ብንያ እውን ከተፍጥር እውን ትኽእል ኢኻ። ስለዚ ንያኻ ምሉእ ክኸውን ኣሎ፣ ኣነ ሳኢም እየ ኣየፍጥርን እየ ዝብል ክሳብ ጸሓይ ትዓርብ ማለት እዩ። ኢዘን እዚ ካብቲ ንስያም ዘበላሽዉ ሙፍሲዳት ስያም ዝበሃሉ እዮም ማለት እዮም። ኢዘን ኣብ ረመዳን ክኣቱ እንከሎ ካብ ለይቲ ንያ ክትገብር ኣለካ። ወይ እውን እቲ ኣወል ረመዳን ምስ ኣተወ፣ ኻላስ ኣልሓምዱሊላህ እንቋዕ ደኣ ረመዳን ኣተኹ እምበር ክጸውም እየ እዚ ወርሒ እዚ ኢልካ ንያ እንተ ደኣ ጌርካ ሓንቲ መዓልቲ እውን ንኹሉ ይኣኽለልካ እዩ ይብሉ ዑለማ ማለት እዮም። ጠይብ፣ እዚ እቲ ኣሕካም ናይ ስያም ክኸውን ከሎ፣ ኣብ ረመዳን ክኸውን ከሎ ኸ ፍቱው ዝኾነ ረሱል ዓለይሂ ሰላቱ ወሰላም ዝገብርዎ ዝነበሩ ሱናታት ከ እንታይ ኣሎ ንዝብል፣ ሓደ ካብቲ ጸዋማይ ከማልኦ ዘለዎ ምስቲ ስያም ናቱ ማለት እዩ፣ ኣስሑር፣ ስሑር ምብላዕ ማለት እዩ። ሊቀውሊሂ ሰለላሁ ዐለይሂ ወሰለም፣ "ተሰሐሩ ፈኢነ ፊ ስሑሪ በረካ።" ሽሑር ንብሎ ማለት እዩ። እንተ ደኣ ተሲእካ ኣብ ለይቲ ቀቅድሚ ፈጅሪ ክትበልዕ እንከለኻ፣ እዚ ሱና እዩ። በለ ነቢ ዓለይሂ ሰላቱ ወሰላም፣ "ተሰሐሩ" ኢሎም፣ ስሑር ብልዑ ኢኹም። "ፈኢነ ፊ ስሑሪ በረካ" ኢሎም። ኣብ ስሑር እኮ ዓብዪ በረካ እዩ ዘሎ። ወይተሓቀቀ ኣስሑሩ ቢከሲሪ ጣዓሚ ወቀሊሊሂ ወለው ቢጁርዓቲ ማእ። ኣጸቢቕካ ብላዕ፣ ወላ እውን ውሑድ ይኹን፣ ወላ እውን ሓንቲ ማዕጎ ማይ ትኣክል እውን፣ ወላ ሓንቲ ተምሪ እውን እንተ ደኣ በሊዕካ፣ ንሱ እዩ እቲ ስሑር። ወወቅቲ ስሑር ምን ሙንተሰፊ ለይሊ ኢላ ጡሉዕ ልፈጅር፣ ካብ ድሕሪ ፍርቂ ለይቲ ዘሎ ክሳብ ኣዛን ልፈጅር ዘሎ፣ እዚ ወቅቲ ናይ ስሑር እዩ ማለት እዩ። ጠብዓን እቲ ፍቱው ተእኺረ ስሑር እዩ። ስሑር ኣደንጊ ኣቢልካ ናብቲ ፈጅር ክቀራረብ እንከሎ ሽዑ ክትበልዕ እዚ እቲ ዝበለጸ እዩ ማለት እዩ። ኣነቢ ዓለይሂ ሰላቱ ወሰላም ወይ ዘይድ ብኒ ሳብት እንታይ ይብል ብዛዕባ ናይ ረሱል ስሑር ክገልጽ እንከሎ፣ "ተሰሓርና መዓ ረሱልላሂ ሰለላሁ ዐለይሂ ወሰለም።" ምስ ረሱል ዓለይሂ ሰላቱ ወሰላም ሲ ስሑር በሊዕና ሓደ እዋን ይብል፣ "ثم قمنا إلى الصلاة።" ስሑር በሊዕና ብኣ ከለና ናብ ሰላት ኬድና ይብል። ቁልቱ፣ "ካም በይነሁማ?" ካብታ ስሑር ዝበላዕኩማን ክሳብ እታ ፈጅርንሲ ክንደይ ዝኸውን ፍልልይ ነይሩ ምስ በልዎም፣ ቀድሩ ቂራኣቲ 50 ኣያ፣ ክንዲ 50 ኣያ ናይ ቁርኣን ተቐርኣ ክንድኣ ትኸውን። ከምዛ ሱረት ተባረክ 30 ኣለዋ፣ 10 ትውስኸላ ማለት እዩ። ክንዲ 40 ኣያት ዝኾና ናይ ቁርኣን ክንድኣ ጥራሕ እምበር ነይራ፣ ቀጺልና ናብ ሰላት ከድና ይብል። እሞ ካብዚ ዑለማ እንታይ ይብሉ? እቲ ስሑር ናታካ ኣደንጉይ ከተብሎ ከለኻ እቲ ዝበለጸ እዩ። ስሑር በሊዕካ ኣብኣ ከለኻ ድማ ናብ ሰላትካ ትኸይድ ማለት እዩ። ካሊእ ካብቲ ፍቱው ዝኾነ ኣብ ረመዳን ክፍጸም ዘለዎ ዑለማ ዝዝክርዎ ታዕጂል ልፍጥር እዩ። ጸዋማይ ጸይሙ ውዒሉ ኣዛን ናይ መቕሪብ ክኸውን ከሎ ቀልጢፉ ከፍጥር፣ እዚ እቲ ፍቱው ዝኾነ እዩ። ፈዩስተሓቡ ሊሳኢሚ ተዕጂል ልፍጥር መታ ተሓቀቀ غሩበ ሸምስ። ጸሓይ ከም ዝዓረበት እንተ ደኣ ፈሊጥካ ከተፍጥር፣ እዚ እቲ ሽዑ ተቐላጢፍካ ከተፍጥር ዝበለጸ እዩ። ፈዓን ሳህል ብኒ ሰዓድ ረዲየላሁ ዓንሁ ኣነ ነቢየ ሰለላሁ ዐለይሂ ወሰለመ ቃል፣ ነቢ ዓለይሂ ሰላቱ ወሰላም ኢሎም፣ "ላ የዛሉ ኣናሱ ብኸይር ማ ዓጀሉ ልፍጥር" ኢሎም። ደቂ ሰባት ኣብ ኸይር ኣለዉ፣ ኣብ ቅኑዕ ኣለዉ፣ እንተ ደኣ ኣዛን ናይ መቕሪብ ኮይኑ ተቐላጢፎም እንተ ደኣ ደፍጥሩ ኮይኖም፣ እዚኦም ሰባት ኣብ ኸይር እዮም ደለዉ ኢሎም። ኢዘን ኣዛን ክእዘን ከሎ ክትቀላጠፍ ኣለካ፣ ቀልጥፍ ኢልካ ንኽትበልዕ እታ ሱና ናይ ረሱል ንኽትረክብ ማለት እዩ። ኢዘን ምድንጓይ ኸይር የብሉን። እቲ ኸይር ኣበይ እዩ ደሎ? ምቅልጣፍ እዩ ማለት እዩ። ኣዛን ክትእዘን እንከሎ ክትቀላጠፍ ኣለካ ንኽትበልዕ፣ ሱና ናይ ረሱል ንሱ እዩ። ተዕጂል ኣልፍጥር። ገለገለ ሰብ ኣሎ፣ ጥቓ ኣዚኖም ናብ ሰላት ክቐርብ እንከሎ ሽዑ ማይ ሰትዩ ወይ ተምሪ በልዕ። ላ፣ እዚ ኺላፍ ሱና እዩ። እቲ ሱና ክትጓየ ክትቀላጠፍ እዩ ዘለካ ማለት እዩ። ነዓም። ከምኡ እውን እቲ ዝበለጸ እንተ ደኣ ሸዊት ዝኾነ ተምሪ ረኺብካ፣ ሩጠባት ይብልዎ፣ ሩጠብ ብኡ ከተፍጥር፣ ተዘይረኺብካ ድማ ወላ ማይ እቲ ሰቲ ሓደ ማዕጎ ክልተ ማዕጎ ዝኸውን፣ እንተ ደኣ ዘይተረኺቡ፣ ሓሰዋትን ሚን ማእ። ነቢ ዓለይሂ ሰላቱ ወሰላም ተምሪ ሩጠብ ተረኺቦም ብሩጠብ የፍጥሩ ነይሮም። ከምኡ እውን ተዘይተረኺቡ ድማ ክልተ ሰለስተ ማዕጎ ድማ ማይ ይሰትዩ ነይሮም። ፈኢን ለም የጅድ ሸይአን ነወ ልፍጥር። ድብላዕ እውን ስኢንካ የማን ጸጋም ኢልካ፣ ኻላስ መቕሪብ ኣኺሉ እዩ፣ ኣልሓምዱሊላህ ስያመይ ኢልካ፣ ያኒ ፍጡር ኣኺሉ ኢልካ ብንያ እውን ተፍጥር ኢኻ ማለት እዩ። ነዓም። እቲ ዝበለጸ ድማ ኣብ ግዜ ፍጡር ክኸውን ከሎ ዱዓ ትገብር ማለት እዩ። ረብል ዓለሚን ስያም ዝወዓልካዮ ክቕበለልካን ከምኡ ድማ እኽላስ ክህበካ፣ ኩሉ ዱዓታት ኸይር ናይ ኣዱንያን ናይ ኣኼራን ዝኾነ እውን ዱዓ ክትገብር ኣብዚ ወቕቲ ናይ ኢፍጣር እቲ ዝበለጸ እዩ ማለት እዩ። ከምኡ እውን ከተፍጥር ከለኻ ምሳኻ ሰባት ከፍጥሩ ወይ ድማ ንሰባት ዓዲምካ ከተፍጥር እውን እዚ ኣብቲ ረመዳን ናይ ግዜ ፍጡር ፍቱው ዝኾነ ተግባር እዩ ማለት እዩ። ስያም ብዙሕ ሱናታት እውን ብጀካ ዝጠቐስናዮ እውን ኣሎ። እንሻ ኣላህ ኣብቲ ድመጽእ እውን ገለገለ ክንጠቅስ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.